نصلا تخدينا نغو مدري بقانغينا قدم سبين دمصي انا ساعه شديشن دمصي نصلا جغنني لزبزبزبزم دابلكم نبت ክርስቲያን خير አባዶ እምነተይ ሰብ እንዳጸላአኹም ሰብ እንዳሐመኹም አሽሙር እንዳገበርኩም ኣብ ውሽጢ ቤት አምላኽ መጽ ሰብ ብዛዕባ ሰብ ኣብ እዝነኻ ሕሽኽ ክብለካ ሁሉ ረእያ እንደዚያ ረእያ እንደዚ ረእያ ጂ ከምዝ ገና ገለ መለኽ እንደ ዓገብ ትብላ ስማዕ ቢልክም ትብላ አጣቃዕት ናይተን ኃጢአተኛታት ትኾና ሰባት አላ ግን ፕሊስ እንተ ወሊድ ክንደቅ ክንሕሰባ በሐቂ እግዚአብሔር አምላኽ ወሪዶ ክዛረበና አይትጸበያ ንብራሃ ሰውቲ ግደፋ